ሰላም ሰላም ዝኸበርክን ኣሕዋተይ፣ ከመይ ትቕንያ? ኩላትክን ኣኣብ ዘለኽንኦ ጽቡቕ ቀኒኽን ክትኮና ተስፋ እንዳገበርኩ፣ ኣነ እውን ብወገነይ ጽቡቕ ቀኒ ይብለክን። ነዊሕ ኮይኑ ቪድዮ ኣየእተኹን ቀኒ፣ ብዙሓት ሓቲትክናለይ፣ ይቐኒለይ፣ ብውሽጢ ዝጸሓፍክናለይ ማለት እዩ። ይቐኒለይ እንዳበልኩ ተገዲስክ እንዳሓተትክናለይ፣ ኣጋጣሚ ቢዚ ነይረ፣ ብኡ ገይሩ ድማኒ እንድዒ ተሰቢለ ንመስለኒ። ከምዚ ዕረፍቲ እንተ ደኣ ሓንሳብ ዕሪፍካ ጥዑም ጥዑም ይጥዕመካ መስለኒ። እዚኣ እኳ ብብዝሒ ዘን ዩቱበራት ኣሕዋተይ ይፈልጣ እየን ከመይ ምዃና። ሓንሳብ እንተ ደኣ ዕሪፍካ በቃ ጥዑም ጥዑም ይጥዕመካ። ሕጂ እምበኣረይ ተመሊሰ ኣለኹ። ከም ናይ ቀደምና ቪድዮ ክንሰርሕ ኢና ማለት እዩ። ከምዚ ትሪኦ ዘለኽን እምበኣረይ ንግሆ ምስ ተሳእኹ ቡን ገይረ ማለት እዩ። እዚ መበራበሪ ዝኾነካ ቡን ማለት እዩ። ነቲያ ቡን ብሽኮቲ ክገብረሉ እየ፣ ምኽንያቱ ዝኾነ ነገር ከይበላዕኻ ኣብ ጥራሕ ከብድኻ ሲ ቡን ጽቡቕ ኣይኮነን ስለ ዝበሃል ማለት እዩ። እዚ ብሽኮቲ ቅድሚ ሕጂ ብሓንሳብ ሰሪሕናዮ ኣለና። ከምኡ ዓይነት እየ ሰሪሐ ኣለኹ። እዚ ድማ ብራውኒ ኩኪ ማለት እዩ። ኩኪስ ከምዚ እምበኣረይ እዚኣ ናይ ንጎ ማለት እያ። ቆልዑ ከይተስኡ ከለዉ ገዛ ጽምጽም ኢላ ከላ ናትካ ግዜ ማለት እዩ። ናተይ ግዜ ትብሎ። ኣቆልዑት ደቂሶም ከለዉ መጽሓፍ ዲኻ ተንብብ ወላ ድሌትክን ትገብራሉ እዋን ማለት እዩ። ገዛ ዝለዓል ድዩ ክዳውንቲ ድኣቱ ናተይ ትብልኦ ማለት እዩ። ትገብራ። ቀጺለ እምበኣረይ ርፍድ ምስ በለ ቆልዑ ተበራቢሮም ኣለዉ። ቁርሲ ክገብር ኣነ ኣትየ ኣለኹ። እሳቶም ድማኒ ሎሚ ፓንኬክ ኢሎምኒ። ፓንኬክ ክገብረሎም እየ። እዚኣ ቀላል እያ። ቅድሚ ሕጂ ብሓንሳብ ቅድሚ ሕጂ ቪድዮ እደእተኽዋ ኣላ። ብዙሕ ኣስቤዛ የድልየኒ። ከምቲ ንፈልጦ እንቃቑሖ፣ ሽኮር፣ ጻባ፣ ዘይቲ ከምኡታት ይደልዮ። ከምቲ ሚክስ ንዕድጎ ወይ ናይ ፓንኬክ ሚክስ ከምኡ ኣይኮነን። ባዕልኻ ትገብሮ ብገዛ ኩሉ ግዜ ጽሬቱን ጽፈቱን ስለ ትፈልጦ ኣየሰክፈካን ማለት እዩ። ኣነ እኳ መጀመርታ ሓንሳብ ዓዲገ ኣለኹ። ብድሕሪኡ ግን ዓዲገ ኣይፈልጥን እየ። ምኽንያቱ እንታይ ከም ዝገብርሉ እቲ መጻንሒ ስለ ዘይትፈልጥ ንምንታይ ባዕልኻ ዘይተደልየ ካልእ ነገር ኣብ ነብስኻ ተእቱ እንዳበልኩ ብዙሕ ኣይገዝእን እየ። ባዕለይ ኣብ ገዛ ከምዚ እየ ድገብር። እዚኣ ቅድሚ ሕጂ ሰሪሕናያ ኣለና። እቲ ሊንክ ኣብ ታሕቲ ክገድፈልክን እየ፣ ግን ዓቐኑ ኣብኡ ከሎ ክነግረክን እየ። እዚኣ ደልያ ሓንቲ እንቃቑሖ፣ ሰለስተ ማንካ ሽኮር፣ ሓንቲ ቫኒላ ከድልየና እዩ። ቁሩብ ተይ ጨው፣ ኣርባዕተ ማንካ ዘይቲ፣ ሓደ ኩባያ ጻባ፣ ሓደን ፈረቓን ኩባያ ድማኒ ፊኖ ማለት እዩ። ቤኪንግ ፓውደር ድማ ሓደ ማንካ ሻሂ ከድልየና እዩ። እዚኣ ከምዚኣ ጌርና ብሓንሳብ ክንሓዋውሳ ኢና። እቲ ዘይቲ ጠስሚ ተደሊና እውን ጠስሚ ክንጥቀም ንኽእል ኢና፣ ዝደለናዮ ማለት እዩ። ንሎሚ ኣነ ዘይቲ ተጠቂመ ኣለኹ። ቅድሚ ሕጂ ዝገበርኩ እውን ብጠስሚ እየ ተጠቂመ፣ ብባተር ማለት እየ። ከምዚ ጌርና ድማኒ ምስ ሓዋወስናያ ነዚኣ ሓንሳብ ገዲፍናያ ክንጸንሕ ኢና ን5 ደቂቕ ማለት እዩ። ኩሉ ናይቲ ቤኪንግ ፓውደር ገለ ሓፍ ክብል ማለት እዩ። ብዙሕ ግዜ ኣይትወስደላን እያ፣ ሽዑ ንሽዑን ክትገብሮ ትኽእል ኢኻ። ቀጺልና እምበኣረይ ባዴላና ከነርስን ኢና። ባዴላ ተጠቂመሉ ዘለኹ ኣነ ደይሕዝ እዩ። እንተ ደኣ ባዴላ ክንድሕዝ ኮይኑ ቁሩብ ተይ ዘይቲ ክትገብራሉ ትኽእላ። እንተ ደኣ ባዴላና ደይሕዝ ኮይኑ ግን ኣብኡ ከለና ተገበርናዮ ይበልጽ። ምኽንያቱ እቲ ዘይቲ ንገብረሉ ነቲ ፓንኬክ ሓደ ዓይነት ሕብሪ ከም ዘለዎ ኣይገብሮን እዩ ናይቲ ዘይቲ ማለት እዩ። እንተ ደኣ ድሕዝ ኮይኑ ግን ቁሩብ ዘይቲ ንገብረሉ ማለት እዩ። እዚኣ ብዙሕ ግዜ ኣይትወስድን እያ፣ ወይ ድማ እንተ ደኣ ደሊና ድማኒ ኣብ መጎጎ ክንገብሮ ንኽእል ኢና። ኣነ ብዙሕ ግዜ ኣብኡ ይጥቀም እየ። ኣብ ቀጻሊ እውን ከርእየክን እየ። ኣብኡ ቅልጥፍ ኢልካ ትገብሮ ማለት እዩ። እቲ መጎጎ ግን እንጀራ ደይንሰንክተሉ እንተ ደኣ ኮይኑ ማለት እዩ። ናይዚ ዓዲ መጎጎ ከምዚ ትፈልጦ ቅልጥፍ ኢለን ስለ ድባላሸዋ ትፈርሖ ኢኻ፣ ኣይትደፍረንን ኢኻ። እንተ ደኣ ናይ ቅጫ ኣላትክን ንበይኑ ትገብራላ ግን ኣብኣ ክትገብርኦ ትኽእላ ማለት እዩ። ግዜ ይወስድን እዩ። እንተ ደኣ ክንዲ ዝዓቐን ትገብራ ኣለኽን ሰለስተ ብሓንሳብ ክትገብራ ትኽእላ ኢኽን። እንተ ደኣ ንእስ ዝበለ ኮይኑ እውን ክሳብ ሓሙሽተ ክትገብራ ትኽእላ ማለት እዩ። ቅልጥፍ ቅልጥፍ ኢልካ ኢኻ ኣብኡ ትውድእ። ከምዚ ትሪኦ ዘለኽን እምበኣረይ ናይቲ ዘይቲ ሕብሩ ረኣየኦ። ዘይቲ ስለ ዘይገበርኩሉ ሓደ ዓይነት ሕብሪ ይሕዝ ኣሎ በቲ ቅድሚት ማለት እዩ። ከምዚ እምበኣረይ ከም ዝደለናዮ ዓቐን ኣነ መጨለፊ ተጠቂመ ኣለኹ። ንስኻትክን መዐቀኒ ኩባያ እዚ ናይ ኣሜሪካ ሜጀሪንግ ካፕ ክትጥቀማ ትኽእላ ኢኽን። ዝደለናዮ ዓቐን ማለት እዩ። ግጅፍ ዝበለ ንእስ ዝበለ ከም ዝደለናዮ ጌርና ዓቐን ክንገብረሉ ኢና። ከምዚ እምበኣረይ ኣነ ወዲኤ ኣለኹ። ከምዚ ትሪኦ ዘለኽን ከምዚ ገይረ ከቕርቦ እየ ኣብ ክብብ ዝበለ ሸሓኒ ማለት እዩ። ቀጺለ እምበኣረይ ፍሩት ክገብረሉ እየ። ኣብ ገዛ ዘለና ማለት እዩ። ብሉቤሪ፣ ስትሮበሪ ተለና ክንገብረሉ ንኽእል ኢና። በናና እውን ክንገብረሉ ንኽእል ኢና። ንሎሚ ኣነ በናና ክገብረ፣ ስትሮበሪ ስለ ዘይብለይ ማለት እዩ። በናና እውን ይኸውን እዩ፣ ልምልም ዝበለ ዓይነት ስለ ዝኾነ፣ ብዙሕ ሽኮር ከዓ ስለ ዘለዎ ማለት እዩ። ከምዚ እምበኣረይ ነቲ በናና ከምዚ ስላይስ ቆሪፀ ኣለኹ፣ ኣነስ ኣቢለ ኣብቲ ማእከል ናይቲ ሸሓነ ገይረ ድማኒ ከቕርበሎም እየ። ንዓኣቶም እውን ነቶም ኣቆልዑት ደስ ዝብሎም ማለት እዩ። ብብዝሒ ኣብ ሓበሻ ቆልዑት ብዙሕ ግዜ የሸግሩና እዮም ኣብ መግቢ። ብዙሕ ግዜ ኣነ ካብ ብዙሓት ኣሕዋት ከምኡ ኢለናን ኣለዋ። ኣደይ በልዑ ኮይኖም ምብላዕ ኣብዩና፣ መግቢ ኣይደፍኡን ስለ ዝኾኑ፣ ከምዚ ጌርና ግን ዓይኖም ድስሕቦም ዝኾነ ነገር ጌርና ክንቀሽሾም ንኽእል ማለት እዩ። ከምዚ እምበኣረይ መዓር ገይረሉ ኣለኹ። ሜፕል ሲረፕ እውን ክንጥቀም ንኽእል ኢና፣ እቲ ንሳቶም ዝፈትውዎ ማለት እዩ። ከምዚ ድማኒ እታ ዘይትተርፍ ኣብ ቁርሲ ኩሉ ግዜ ዘላ ሻህና እውን ክንርስዕ የብልናን፣ እዚኣ ሻሂ ማለት እዩ። ኣብ ቁርሲ ግድን ሻሂ ክህሉ ኣለዎ። ከምዚ ከዓኒ እዚኣ ንቁርሲ ተዳልያ ኣላ ማለት እዩ። ኣዝዩ ጥዑም እዩ፣ ብጣዕሚ ፎኪስ እዩ፣ ጽሩይ ማለት ናይ ገዛ ስለ ዝኾነ ኣይትስከፍን ኢኻ ዋላ ነቶም ኣቆልዑት ክትህቦም። ካብ ሲሪያል ኣነ እውን እዚ ይመርጽ፣ ካብ ኮርንፍሌክስ ማለት እየ። ንሳቶም ግን ኮርንፍሌክስ ብዙሕ ስለ ዝፈትዉ በዚ ክትቅሽሾም ትኽእል ወይ ካልእ እሶም ዝፈትውዎ እንዳሃብካ ማለት እዩ። ከምዚኣ ድማኒ እዚኣ ትሪኣ ዘለኽን ተዳልያ ኣላ ማለት እዩ። ቀጺልና እምበኣረይ ኣብዚ እዋን ምሳሕ ምስ ኣኸለ ንሎማዓንቲ ድገብራ ፓስታ ክትከውን እያ። ኣብ ማይ መውዐዪ ካትል ማለት እዩ። ማይ ኣውዒ ኣለኹ፣ ኣብኡ ንኽቕልጥፈኒ ማለት እዩ። ኣብቲ ድስቲ ቁሩብ ከይዘንግዕ ኣብኡ ማይ ኣውዒ ኣብቲ ድስቲ ገልቢጠዮ። ቀጺለ ጨው ገይረሉ ኣለኹ። ኣነ ፓስታ ክገብር ከለኹ ዘይቲ ኣይገብረሉን እየ። ንሎማዓንቲ ተጠቂመሉ ዘለኹ ፓስታ እዚ ዓይነት እዩ፣ ናይ ስምስምን ናይ ኣዳጉራ፣ ብላክ ቢንስ እዩ። ካርብ የብሉን ማለት ከምዚ ናይ ፓስታ ዓይነት፣ ብዙሕ ሰብ ኣሎ ፓስታ፣ ኖርማል ፓስታ ጻዕዳ ምስ በልዐ ከብዱ ዝነፍሖ፣ ከምኡ ደይኮነ ማለት እዩ። እዚ ካብ ስምስምን ካብቲ ብላክ ቢንስ ወይ ኣዳጉራ ዝተሰርሐ እዩ። ብጣዕሚ ፎኪስ እዩ። ንዕኡ ኣብ ማይ ክሰኽትቶ እየ ክበስል። እሱ እንዳበሰለለይ ከሎ ኣነ ሽጉርቲ ክመትረሉ እየ ነቲ ፓስታ ድኾን ማለት እዩ። እዚኣ ሽጉርቲ ተጠቂምላ ዘለኹ ዓባይ ስለ ዝኾነት እታ ፍርቂ ጥራሕ እየ ክጥቀመላ። እቲ ሽጉርቲ ንቁመት እየ ክመትሮ። ኣነ ሎሚ ዝሰርሐሉ ነቲ ፓስታ ከምዚ ስጎ ናይ ኮሚደረ ገለ ደይኮነ ጻዕዳ ኣብኡ ከሎ ብካሮትን ብሽጉርትን ገይረ ክሰርሖ እየ። ቅልል ዝበለ ማለት እዩ። ወላ ምስቲ ፓስታ እውን ከምኡ ዓይነት እዩ ድኸይድ፣ ምኽንያቱ ጸሊም ስለ ዝኾነ ሕብሩ ምስ ናይቲ ኮሚደረ መሊሱ ከይጽልም ከምዚ ይሓይሽ ኢለ። ዝበዝሕ ግዜ እዚ ዓይነት ፓስታ ክሰርሕ ከለኹ እውን ከምዚ እየ ትገብር። ነቲ ሽጉርትና እምበኣረይ ኣብቲ ባዴላ ምስ ገበርኮ ዘይቲ ገይረ ክቕሎ ክገድፎ እየ። ከምዚ እንዳገበርና ከዓኒ ክቐሎ ክጅምር እየ ማለት እዩ። ቀጺለ ባርበሮኒ ተጠቂመ ኣለኹ። ኣብ ገዛ ዘለና ማለት እዩ። ኣነ ቀይሕ ስለ ዝጸንሐኒ እየ፣ ቀጠልያ ወይ ዝኾነ ካልእ ሕብሪ ተለና እውን ክንጥቀም ንኽእል ኢና። ንዑ እውን ብቁመት ክመትሮ እየ። ኩሉ ብቁመት ኢና ክንገብሮ፣ ምኽንያቱ ምስኡ ዝኸይድ ስለ ዝኾነ። እቲ ፓስታ እውን ከምዚ ናይ ስፓጌቲ ከሎ ግን ጽፍሕ ዝበለ ስለ ዝኾነ ከምኡ ዓይነት ኣመታትራ ማለት እዩ። ነቲ ባርበሮኖ እውን መቲረ ኣብኡ ከእትዎ እየ፣ ምስኡ ምስቲ ሽጉርቲ ክቕሎ ማለት እዩ። ቀጺለ ነቲ ካሮት ድማ በዚ ናይ ድንሽ ወይ ናይ ካሮት መቕረፊ ብኡ ገይረ ከምዚ ርቕቕ ዝበለ ዓይነት ኣቆራርጻ ገይረ ክቆርጾ እየ። መታን ቀልጢፉ ይበስል፣ ከምዚ ብዙሕ ግዜ ኣይወስደሉን እዩ። ኣብኡ ከሎ ድማኒ ሙት ኣይብልን ማለት ክትሪኦ ትኽእል። ከምኡ ገይረ ንኹላተን ምስ ገበርኳ ማለት እዩ። ነተን ዝተርፋን ድማኒ ብካራ ገይረ ኣርቅቕ ኣቢለ ክመትሮ እየ። እዚ ናይ መቕረፊ ድንሽ ንጥቀመሉ ብኡ እየ ተጠቂመ፣ ናይቲ መቑረፂ ማለት እዩ። እቲ ፓስታና እውን በዚ ይበስል ኣሎ፣ በሲሉ ሕጂ ከልዕሎ እየ ማለት እየ፣ ክግልብጦ እየ። እዚኣ ሓንቲ እውን ትበስል ኣላ። ቀፂለ ፃዕዳ ሽጉርቲ ክገብረሉ እየ። እዚ ፃዕዳ ሽጉርቲ ከመይ ጌርና ከም ነቕምጦ ቅድሚ ሕጂ እቲ ኣለኹ። ቀሊል ኣቀማምጣ ማለት እዩ፣ ኣይፅልምን እዩ። ከምዚኣ ጌርና ክነቕምጦ ንኽእል ኢና። ናቱ ሊንክ እውን ኣብ ታሕቲ ክገድፈልክን እየ። ቀፂለ እምበኣረይ ነቲ ካሮት፣ ይቕሬታ፣ ነቲ ካሮት ምስ እተኸዎ ምስኡ ክትሓዋወስ ክገድፎ እየ። እሱ እንዳበሰለ ከሎ ድማኒ በዚ ናይታ ፍርቂ ሽጉርቲ ገዲፍናያ ነበርና፣ ፍርቃ ማለት እዩ፣ ኣብ ድስቲ ክገብሮ እየ። ከምኡ ድማ ሓንቲ ካሮት እውን ኣብኡ ከለኹ፣ ብዘይ ኣመታትራ ብዘየገድስ ከም ዝደለና ጌርና ክንመትሮ ንኽእል ኢና፣ ምኽንያቱ ክጠሓን ስለ ዝኾነ ማለት እዩ። እዚኣ ንሾርባ ወይ ሱፕ ንሰርሖ ኢና። እዚ ሪል ላይፍ እዩ ናይ ብሓቂ ማለት፣ ኣብ ገዛና ኩላህና ከምዚ ኢና፣ ክልተ ሰለስተ ድስቲ ብሓንሳብ ሰኽቲትና ኢና ንሰርሕ፣ በቲ ሓደ በቲ ሓደ። ንኹሉ ኢና ንሪኦ ማለት ኣብ ሓደ ድስቲ ጥራሕ ኣይኮናን፣ ብዝተፈላለየ ዓይነት ኣብ ሓደ እዋን ክንገብር ንኽእል ኢና። ከምዚ እምበኣረይ ነቲያ ናይ ፓስታ በርበረ ጸሊምን ማጂ ከዓኒ እዚ ቬጀታ ማለት እዩ፣ ናይ ኣታኽልቲ ማጂ ክገብረሉ እየ። ከምቲ ንነዊሕ ዝተኸታተለኒ ሰብ ኮ ፈልጠኒ እዩ፣ ማጂ ናይ ደርሆ ኣይጥቀምን እየ፣ ምኽንያቱ ጽቡቕ ስለ ዘይኮነ ንጥዕናና ሕማቕ ስለ ዝኾነ እዚ ናይ ኣታኽልቲ ይሓይሽ ተባሂሉ ማለት እዩ። ከምዚ ድማ ነቲ ሓንቲ ድስትና ከይትሓርር እንዳረኣና ከምዚ ጌርና፣ ኣብዚ እኳ እታ ቪድዮ ተቆሪጻትኒ። ነቲ ፓስታ ዝበሰለ ኣብዚ ናይ ሽጉርትን ካሮትን ተዳለናዮ፣ ተቐለናዮ ማለት እዩ። ኣብኡ የእትየዮ ኣለኹ። ኣብኡ እቲና ክንሓዋውሶ ኢና፣ ናይቲ ኩሉ ቅመማት ክወስድ ማለት እዩ። ከምዚ ጌርና ድማኒ ብኩሉ ከም ዝተሓዋወስ፣ እቲ ፓስታ ልክዕ ከም ፓስታ ዓይነት ኣይኮነን፣ ልምልም ዝበለ ዓይነት ስለ ዝኾነ፣ ክንሪኦ ኣለና ማለት፣ ጣዕሚ ክኣትዎ ብኩሉ ማለት እዩ። ከምዚ ግድን ኣይኮነን፣ በዚ ዓይነት ፓስታ ጌርና ክንሰርሖ፣ ወላ ኖርማል ፓስታ እዚ ጻዕዳ ንፈልጦ ከምኡ ጌርና እውን ክንገብሮ ንኽእል ኢና፣ በዚ ዓይነት ቀመም ማለት እዩ። ኣብታ ሓንቲ ድስትና ድማኒ እቲ ሽጉርትን ካሮትን ምስ ተቐለወልና፣ ዓደስ ሓጺበ ሓደ ኩባያ ዓደስ ገይረሉ ኣለኹ። ሾርባ ናይ ዓደስ ስለ ዝሰርሕ ዘለኹ ማለት እዩ። ቁሩብ ንቕጽ ክብል ድማኒ ናይቲ ማይ ድሓጸብኮ ሓንሳብ ክቕለዎ ቁሩብተይ ምስቲ ሽጉርቲ ክሰማማዕ ሓንሳብ ክገድፎ እየ። ከምዚ ምስ ተቐለወ ቁሩብ ክሕዝ ምስ ጀመረ ማለት እዩ። ማለት ንቕጽ ምስ በለ ማይ ክገብረሉ እየ። ማይ ኖርማል ክገብረሉ እየ። ቀጺለ በርበረ ጸሊምን እዚ ድማኒ እቲ ናይ ኣታኽልቲ ማጂ ማለት እዩ ክገብረሉ እየ። ጨው ጥራሕ ተደሊና እውን ክንገብረሉ ንኽእል ኢና። ኣብዚ ጨውን ማጅን ብሓንሳብ ክንገብሮ ኣይንኽእል ኢና። እዚ ማጂ ናቱ ጨው ስለ ዘለዎ ይኣኽለና እዩ። እታ ማንካ ንእሽተይ ስለ ዝኾነት እየ ብዙሕ ገይረሉ ማለት ተደጋጋሚ። ኣብዚ ካሙን ገይረሉ ኣለኹ፣ ረሲዐያ ነይረ። ኩሉ ግዜ ክንሰርሕ ከለና ገለ ነገር ንርስዕ ኢና፣ ግን እንተ ደኣ ቀልጢፍካ ዘኪርካዮ ጽቡቕ። ከምዚ ከዓኒ እቲ ካሙን፣ ሾርባ ክንሰርሕ ከለና ብሕልፊ ናይ ዓደስ ካሙን ክንገብረሉ ኣለና፣ ምኽንያቱ ከብድና ከይነፍሓና ማለት እዩ። ቀጺልና እምበኣረይ፣ በሲሉ ቁሩብ ማይ ወሲኸሉ ኣለኹ፣ ማዩ ስለ ዝወደአ ማለት እዩ። ንዑ ሓንሳብ ከዲነ ቁሩብ ክፈልሕ ክገድፎ እየ። ከምዚ ምስ ፈልሐ ድማኒ በቲ መጥሓኒ ናይ ሱፕ ብኡ ገይረ ክጥሕኖ እየ። እንተ ደኣ ከምዚኣ ዘይብልና ኮይኑ እውን ኣብ ናይ ጁስ መጥሓኒ ኣብኡ ጌርና ክንገብሮ ንኽእል ኢና። ብሕልፊ እንተ ደኣ ጥርሙዝ ኮይኑ ጽቡቕ ማለት እዩ። ከምዚ ፕላስቲክ ወይ ማይካ ዓይነት ጎማ መሳሊ እንተ ደኣ ኮይኑ ግን እቲ ሾርባ ቁሩብ ህድእ ክሳብ ዝብል ጸኒሕና ተጣሓናዮ ዝበለጸ ማለት እዩ። ብውዕዩ ክንጥሕኖ ከለና ድማኒ እታ ብላዕሊ ኣብቲ መኽደን ደላ ንእሽተይ ጥርሙዝ ትመስል ማለት እዩ። ንዓኣ ከነልዕላ ኣለና፣ ምኽንያቱ ሙቐት ስለ ዘለዎ ተጊሉ ከየንድደና ንዓኣ ክንከፍታ ኣለና፣ እቲ ሙቐት ክወፅእ መታን ማለት እዩ። ከምዛ ናይ ኢድ ተለና ግን ዝበለፀ ይኸውን ማለት እዛ ናይ ኢድ መጥሓኒ። ቀጺለ እምበኣረይ እሱ ሓንሳብ ፍልሕ ምስ በለት በቃ፣ ኣጥፊእያ በሲላ ኣላ። ድሕሪት ደጽናሕኳ ቀልጢፉ ስለ ዝበስል እዩ። ኣብ መጨረሽታ እምበኣረይ እታ ሳላጣ ተሪፋ ዘላ ንዓ ድማኒ ነቲ ሳላጣ ሓጺበ ሽጉርትን ኮሚደረን ጥራሕ እየ ገይረሉ። ካልእ ወላ ሓንቲ ኣይገበርኩሉን። ምኽንያቱ እቲ ሳላጣ ተጠቂመሉ ዘለኹ ጅርጅር ስለ ዝኾነ ማለት እዩ። ናቱ ፍሉይ ጣዕሚ ኣለዎ። ጅርጅር ክትገብር ከለኻ ካልእ ኣየድልየካን እዩ፣ ወላ እቲ ቅመም ናይ ሳላጣ ከማነይ፣ ለሚንን ጨውን ዘይቲ እንተ ደኣ ጌርካሉ እኹል እዩ። ምኽንያቱ ፍሉይ ጣዕሚ ስለ ዘለዎ ኣነ እውን ከምኡ እየ ትገብር ዘለኹ። ለሚን፣ ጨው፣ ዘይቲ ማለት እዩ ገይረሉ፣ ኦሊቭ ኦይል ማለት እዩ። ነዚኣ ከዓኒ ሓዋዊሰ ቀሪበ ኣለኹ። እዚ ከምቲ ኩላህና ንፈልጦ ሳላጣ ክንገብር ከለና ኣብ መጨረሽታ ማለት እዩ፣ ወላ ሓጻጺብና መታቲርና ተጽናሕናዮ ከነቃውሞ ግን ኣብ መጨረሽታ ማለት እዩ፣ ምሳሕ ድዩ ወላ ድራር ክንቅርብ ከለና። ከምዚ ድማ እቲያ ፓስታ እውን ጣዕሚ ናይቲ ኩሉ ናይቲ ጻዕዳ ሽጉርቲ፣ ናይቲ ሽጉርቲ፣ ናይቲ ካሮት ኩሉ ወሲዳ ኣላ። ከምዚ ኣብ መጨረሽታ እምበኣር ክቕርብ ኣለኹ ማለት እየ። ኣብዚ ዓዲ እኳኒ ከም ናይ ዓድና ኣይኮነን፣ ምሳሕ፣ ድራር፣ ቁርሲ ገለ የለን። እንተ ደኣ ቆሪስካ ምሳሕ፣ እንተ ደኣ ተመሲሕካ፣ እስኣ ምሳሕካን ድራርካን በቃ። ከምዚ ድማኒ ብሓንሳብ ተጠቓልሎ ኣለኻ ማለት እዩ። ኣብ ዓድና እዩ ነይሩ ምሳሕ፣ ድራር፣ ቁርሲ ጣዕሞት እውን ነይርዎ። ኣብዚ ግን ናይ ስደት ሸዓ ስለ ትተኣኻኸብ ማለት እዩ። ኣብታ ገዛ ሰዓት 5 ድዩ ሰዓት 6 ሸዓ ኢኻ ትተኣኻኸብ ካብ ስራሕ ዝመጽእ ገለ። ሸዓ ኸዓ እቲያ ምሳሕካን ድራርካን ማለት እዩ። ከምዚኣ ጌርና እምበኣረይ ቀሪብና ኣለና። እቲ ስጋ፣ እቲ ፓስታና እውን ፕሮቲን ናይ ስጋ ስለ ዘይብሉ ኣብዚ ሾርባ ግን ክንረኽቦ ንኽእል ኢና። ዓደስ ፕሮቲን ስለ ዝኾነ ማለት እዩ። ከምዚ ከዓኒ ሾርባ ዓደስ ከዓኒ ምስ ቁሪ ኣዝያ ትኸይድ እያ። ከምዚ ጌርና ቀራሪበ ኣለኹ ማለት እዩ። ኣብ መጨረሻ ናይዛ ቪድዮ በጺሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ ክሳብ ብኻልእ ቪድዮ ድምለሰክን እምበኣረይ ንኹላትክን ኣብ ዘለኽንኦ ሰሰናዩ።